ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 21 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ማእከል መስርሕ ህንጸት ዲጋ ዱርፎ 65 ሚእታዊት ከም ተጻፈፈ ተሓቢሩ። ትካል ሰብ ዝሰርሖ መሓውር ዓሬርብ ጠለባት ስንኩላን ንምምላእ ኣበርቲዓ ትሰርሕ ኣላ። ኣብ ጀርመን ዓቕምን ብቕዓትን ኣካየድቲ ሃገራውያን ውዳበታት ክብ ንምባል ስልጠና ተዋሂቡ። ኣብ ዜናታት ወጻኢ፣ ዕጡቕ ጉጅለ M23 ስምምዕ ምቁራጽ ተጻብኦታት ይጥሕስ ከም ዘሎ መንግስቲ ኮንጎ ከሲሱ። እስራኤል ኣብ ሶርያ ብዘካየደቶ መጥቃዕቲ ኣየር ሰብኣውን ንዋታውን ክሳራታት ወሪዱ። ሩስያ ጸጥታ ሪፓብሊክ ማእከላይ ኣፍሪቃ ንምውሓስ እተካየዶ ጻዕሪ ከም እተሐይሎ ገሊጻ። ዝርዝር ዜና። ጸገም ስተ ማይ ብምፍታሕ ኣብ ልምዓት ጀራዲን ኣበርክቶ ክትገብር ትጽቢት ዝግበረላ ዲጋ ዱርፎ መስርሕ ህንጸታ 65 ሚእታዊት በጺሑ ኣሎ። ነቲ ብምውሃድ ህዝብን ሰራዊትን ዝካየድ ዘሎ ንጥፈታት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ። ዳናይት ገብረህይወት። ብምትሕብባር ክፍለ ህንጻዊ ልምዓት ዞባ ማእከል፣ ሚኒስትሪ ሕርሻን ክፍለ ሰራዊት 60ን ኣብ ቀዳማይ ርብዒ 2024 ዝተጀመረ መስርሕ ህንጸት ዲጋ ዱርፎ 65 ሚእታዊት ተጻፊፉ። ነቲ ስራሕ ዝመርሕ ዘሎ መሃንድስ ቢንያም ሃይለ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ብተሳትፎ ህዝቢ እቲ ከባቢ ኣብ ፈለማ ወርሒ ጥሪ ከም እተጀመረ፣ ካብ ወርሒ ለካቲት ድማ መዓልታዊ 400 ኣባላት ክፍለ ሰራዊት 60 እናወፈሩ ብጽቡቕ የሰላስልዎ ከም ዘለዉ ኣብሪሁ። ናይ መሰረት ምኹዓት ብማሽን ጀሚሩ፣ ካብ ዕለት 6 ወርሒ 2 2024 ከኣ እቲ ናይ ሰራዊት፣ ክፍለ ሰራዊት 60 መጺኡ ናይ ምጽፋፍ መሰረት ምኹዓትን ምጽራይን ጀሚርዎ። ኣብ መፋርቕ መጋቢት ከኣኒ ህንጻዊ ስርሓቱ ጀሚሩ ማለት እዩ። ሕጂ ንሪኦ ዘለና 4 ሜትሮ በጺሓ ኣላ። 11 ሜትሮ እያ ክትበጽሕ። እቲ 9.5 ማይ ዝሕዝ ኣካል እዩ። እቲ 1.5 ከኣ እቲ ናይ መተንፈሲ ንብሎ እዩ ማለት እዩ። እታ ዲጋ ድሮ 30,000 ሜትሮ ኩቦ ማይ ኣዋህሊላ ከም ዘላ፣ ምስ ተዛዘመት ድማ ንዘቤታዊ ሃልክን ልምዓት ጀራዲንን ዝውዕል 200,000 ሜትሮ ኩቦ ክትሕዝ ከም እትኽእል መሃንድስ ቢንያም ብተወሳኺ ሓቢሩ። ዱርፎ ከም ንፈልጦ ኣቐዲምና ኣዝዩ ናይ ማይ ጸገም እዩ ጸኒሕዎም። ሕጂ ድሮ ስራሓት ከይተዛዘመ ከሎ፣ እቲ ኣብ ወርሒ 7 ዝሃረመ ማይ ትሕተ ባይታዊ ረጊኡ ስጋብ 12 ኪሎ ሜትር ትሕተ ባይታዊ ማይ ረጊኡ ኣሎ ማለት እዩ። ድሮ በዚ ዝሓለፈ ክረምትስ ኣቢላስ 12 ኪሎ ሜትር ዝኸውን ብደይ ሞተረ ከስትዩ ጀሚሮም ኣለዉ፣ 4 ወርሒ ዝኣክል። ኣዛዚ ክፍለ ሰራዊት 60 ሌተናል ኮሎኔል ዮሴፍ ሃይለ ብግድኡ፣ እቲ ኣብ ስራሕ ዝዋሳእ ዘሎ ኣሃዱ ህዝባዊ ሰራዊት ኣብ ርእሲ እቲ ምዱብ ስርሑ ኣብ ልምዓታዊ መደባት ክነጥፍ ምጽንሑ ብምጥቃስ፣ ዛጊት ተመዝጊቡ ዘሎ ገስጋስ ዝምስገን ምዃኑ ኣገንዚቡ። ኣብ መጀመርያ ነዚ መሰረት ምጽራይን እምኒ ምእካብን ኢና ሰሪሕና። ድሕሪ ወርሒ ንፈረቓን ከኣ ናብቲ መሰረት ኣቲና። ብድሕሪኡ ካልኣይቲ ብርጌድ ደሪብና፣ ክራማት መጽእ ስለ ዝነበረ፣ እቲ መሰረት ውሕጅ ከይደፍኖ ምእንቲ ሓይሊ ደሊብኩም ብለይቲ እውን ስርሑ ስለ ዝተባህለ፣ ሳልሰይቲ ብርጌድ ወሲኽና። ኣብ ወርሒ 4 ዕለት 28 እቲ መሰረት ውሕጅ ከይደፍኖ ምእንቲ ዋላ ናይ ለይቲ ስራሕ ከይተረፈ ሰሪሕና። ኣመሓዳሪ ምምሕዳር ከባቢ ድርፎ ኣቶ ዑመር ኢብራሂም ድማ፣ እታ ዲጋ ኣብ ማሕበረ ቁጠባዊ ህይወት ነበርቲ መስተርሆ ከም እትፈጥር ዘለዎ እምንቶ ብምግላጽ፣ ንኣባላት ክፍለ ሰራዊት 60 ስለቲ ውፉይ ስርሖም ሞጊሱ። ልዕሊ 150 ጀራዲን ኣሎ በዚኣ ዝምገብ። እዚ 150 ጀራዲን ልዕሊ 36 ዔላ ኣለዋ። እዘን 36 ዔላ ሰኣንዚ ዲጋ እዚ ኮረው ኢለን ነቂጸን ነይረን ማለት እዩ። እዚኣ ምስ ተሰርሐት ማይ ምስ መልአት ግን ብምሉኡ መሊኡ ዝብለካ ዘለኹ 36 ዔላ፣ እዚ 150 ሄክተር ኣብ ንቡር ተመሊሱ፣ ስጋብ 300 ትኸውን ጀራዲን፣ እዚ ተሓርፋፍ ገምጋም እዩ፣ ትሕት ዝበለ ገምጋም ክተልምዖ እያ። እዚ ከምዚ ኢሉ እንከሎ፣ ነበርቲ ንኡስ ዞባ ኣኽርያ ነቶም ኣብ ህንጸት ዲጋ ድርፎ ዝሳተፉ ዘለዉ ኣባላት ክፍለ ሰራዊት 60 ብ19 ሕዳር ናይ ምዝንጋዕን እንግዶትን መደብ ኣካይዶም። ኣብ ንኡስ ዞባ ኣኽርያ ዝጥርነፍ ምምሕዳር ከባቢ ድርፎ፣ 5500 ትንፋስ ዝሓቑፋ 650 ስድራ ቤታት ዝነብርኦ ኮይኑ፣ ካብ ኣስመራ ንሸነኽ ሰሜን 17 ኪሎ ሜትር ርሒቑ ይርከብ። ናብ ካልእ ዜና ክንሰግር። ትካል ሰብ ሰርሖ መሓውር ዓሬርብ ጠለባት ስንኩላን ዜጋታት ንምምላእ መደባታ ተስፍሕ ከም ዘላ ኣካያዲ ስራሕ እታ ትካል ኣቶ ጃብር ሑመድ ገሊጾም። እዛ ኣብ እዋን ሓርነታዊ ቃልሲ ጸገም ሰብ ሰርሖ መሓውር ንምፍታሕ ኣብ ዓሬርብ ዝተተኽለትን ኣብ 1987 ንጥፈታታ ዝጀመረትን ትካል፣ ኣብ ዓቕሚ ሰብን መሳርሒታትን በብእዋኑ ክግበር ብዝጸንሐ ወፍሪ እናማዕበለት ከም ዝመጸት ዝሓበረ ኣቶ ጃብር፣ ኣብ ኣሜሪካ ዝነብሩ ዜጋታት ዘበርከትዋ ኣብ ምፍራይ በትሪ ዓይነ ስዉራን፣ መራኹስን ዓረብያ ስንኩላንን እትሕግዝ ማሽን ኣብ ቀረባ እዋን ናብ ሃገር ክትኣቱ ትጽቢት ከም ዝግበር ኣብሪሁ። ዓቕሚ ኣባላት ንምብራኽ ምስ ሚኒስትሪ ትምህርቲ ብምርድዳእ ካሪክለም ብምድላው፣ ኣብ 2011 መሰልጠኒ ማእከል ብምኽፋት ብውሽጣዊ ዓቕሚ ትካል ሰለስተ ዙርያታት ኣሰልጢኖም ከም ዘለዉ ድማ ሓቢሩ። ነዚ መሰልጠኒ ማእከል ንምዕባይ ምስ ዝምልከቶም ኣካላት ብዝተገብረ ምርድዳእ መሰረት፣ ካብ ወጻኢ ክኢላታት ብምምጻእ ናብ ደረጃ ዲፕሎማ ንምዕባዩ ኣብ መስርሕ ከም ዝርከቡ ድማ ገሊጾም። ብተወሳኺ ንመውዓሊ ህጻናት ዘገልግል እናዘናግዐ ዝምህር ናውቲ ዘፍሪ ክፍሊ እውን ኣብታ ትካል ተደኪኑ ከም ዘሎ ሓቢሩ። ኣብ ጀርመን ዓቕምን ብቕዓትን ኣካየድቲ ሃገራውያን ውዳበታት ክብ ንምባል ስልጠና ክወሃብ ከሎ፣ ኣብ ዝተፈላለየ ጉዳያት ዘተኮረ ሴሚናራት ድማ ቀሪቦም። ካብቲ ቦታ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ያሲን ሳልሕ ከቕርቦ እዩ። ኣብ ጀርመን ዓቕምን ብቕዓትን ኣካየድቲ ሃገራውን ውዳቤታት ክብ ንምባል ዝዓለመ ስልጠና ብ16ን 17ን ሕዳር ተዋሂቡ። ፈጻሚ ጉዳያት ኤምባሲ ኤርትራ ኣብ በርሊን ኣቶ ዮሃንስ ወልዱ ኣብ ዘስምዖ ቃል፣ እቲ መደብ ሓባራዊ ንጥፈታት ኣብ ምምእዛንን ኣፍልጦ ኣብ ምዕባይን ኣገዳሲ ኣበርክቶ ከም ዘለዎ ገሊጹ። ኣብቲ ስልጠና፣ ፖለቲካዊ ዕዮ ኣብ እዋን ሓርነታዊ ቃልሲ ብዕቱብ ይስርሓሉ ከም ዝነበረን፣ ተርኡ ኣብ ምርጋጽ ናጽነት ዓብዪ ከም ዝነበረን፣ ሕጂ እውን ኩለን ውዳቤታትን ኣባላተንን ብሓፈሻ ድማ ዜጋታት ብዝለዓለ ክሰርሕሉ ከም ዝግባእ ተገሊጹ። እዚ ከምዚ ኢሉ እንከሎ፣ ሃገራዊ ህንጸትን ክብርታት ሕብረተሰብ ኤርትራን፣ ነቐፌታን ነብሰ ነቐፌታን፣ ግርጭትን ኣፈታትሕኡን፣ ኣገዳስነትን ግደን ወዳበ፣ ከምኡውን ሓፈሻዊ ንጥፈታት ህዝባውን ኮማውን ጉዳያት ብዝብል ኣርእስትታት ሴሚናራት ቀሪቡ። ተሳተፍቲ ድሕሪ ዘካየድዎ ዘተ፣ ኤርትራውያን ነበርቲ ጀርመን ኣብ ዝተፈላለየ ሃገራዊ ፕሮጀክትታትን መደባት ልምዓትን ዘለዎም ተሳትፎ ንመጻኢ ብዝለዓለ ዝሕይለሉ ውጥን ስራሕን መርሓ ጎደና 2025 ተዳልዩ። ኣብ መወዳእታ፣ ኣደ መንበር መንእሰያት ህግደፍ ኣብ ጀርመን ወይዘሪት ሰምሃር ገብረኣብ፣ ንመደባት ኣብ ቀረባ እዋን ዝካየድ ዋዕላ መንእሰያት ህግደፍ ኤውሮጳ፣ ካብ ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ሙልጌታ ገብረኣምላኽ ድማ ንኣገዳስነት ገንዘባዊ ውህለላ ኣብ ምምሕያሽ ናብራን ቁጠባዊ ዕቤትን ኣመልኪቶም መግለጺ ሂቦም። ማእከል ጥዕና ኦም ሓጀር ጥዕናዊ ንቕሓት ብምብራኽ ሞት ኣደን ህጻንን ንምንካይ ከምኡ እውን ተመሓላለፍቲ ሕማማት ንምክልኻል ኣበርቲዓ ትሰርሕ ኣላ። ወኪል ኤሪና ሃብቶም ብርሃነ መልክዕ ጸብጻብ ዘዳሎ ትሕዝቶ ፍርቱና ዓንዶም ከተቕርቦ እያ። ማእከል ጥዕና ኦም ሓጀር ሞት ኣደን ህጻንን ንምንካይ እተካይዶ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓላፊ እቲ ማእከል ጥዕና ነርስ ተኽላይ ግደ ገሊጹ። ንነፍሰ ጾራት ኣብ ቀዳሞት ናይ ጥንሲ ኣዋርሕ ዘድሊ መርመራታት ተመሓላለፍትን ዘይተመሓላለፍትን ሕማማት ከም ዝካየደለን ብምሕባር፣ እዚ ነቲ ኣብ ምንካይ ኣብ እዋን ጥንስን ሕርስን ዘጋጥም ሃልክታት ብምጉዳል፣ ኣብ ምንካይ ሞት ኣደን ህጻንን ዓቢ ኣስተዋጽኦ ከም ዘለዎ ኣብሪሁ። ሓውሲ ከተማ ኦም ሓጀር ሓደ ካብ ዓሰውቲ ከባቢታት ሃገርና ብምዃኑ፣ ንቕሓት ሕብረተሰብ ኣብ ሕማም ዓሶን ሳዕቤናቱን ክብ ዘብል ንጥፈታት ከም ዘካየዱ ዝሓበረ ነርስ ተኽላይ፣ ኣብ ሓውሲ ከተማ ኦም ሓጀር 5000 ናምስያታት ንህዝቢ ክዕደል ከሎ፣ ኣብ ኣስታት 1700 ኣባይቲ መድሃኒት ከም እተነጽገ ሓቢሩ። ኣባል እታ ማእከል ጥዕና ነርስ መወለዳን ጸጋይ ከበደ ብግዲኡ፣ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት፣ ክንክን ቅድሚ ሕርሲ ብ5 ሚእታዊት ዕቤት ከመዝግብ ከሎ፣ ልዕሊ 400 ኣዴታት ኣብታ ማእከል ጥዕና ከም ዝሓረሳ ብምግላጽ፣ እዚ መርኣያ ሰሪጹ ዘሎ ንቕሓት ከም ዝኾነ ኣገንዚቡ። ተገልገልቲ ኣብ ዝሃብዎ ርእይቶ፣ ረባ ረኺቦሞ ዘለዉ ኣገልግሎት ጥዕና፣ ካብ ሃልኪ ግዜን ገንዘብን ብምድሓን ኣብ ምውሓስ ጥዕንኦም ዓቢ ኣበርክቶ ይገብር ከም ዘሎ ገሊጾም። ኣብ ቀጽሪ ዞባዊ መኮስ ሆስፒታል ጊንዳዕ ብኮሚቴ ጥዕና ዝተወደበ ኣባላት ህዝባዊ ሰራዊትን ህዝብን ዝተሳትፎ ወፈራታት ጽሬትን ሓፈሻዊ ጽገና ሻምብቆታት ማይን ይካየድ ኣሎ። እቲ ንዝኣረገ ናይ ሓጺን ሻምብቆታት ማይ ብፕላስቲክ ናይ ምትካእ መደብ ከጋጥም ንጸንሐ ብኽነት ማይ ንምውጋድ ከም ዝሕግዝ ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ከሰተ ካሕሳይ ሓቢሩ። ኣባል ኮሚቴ ጥዕናን ነቲ ስራሕ ዝመርሕ ዘሎን ኣቶ እስጢፋኖስ ዖባ ሚካኤል ብጊድዩ ውዳበ ሓይሊ ምዃኑ ኣሚኖም ዝጀመሮ ወፈራ ነበርቲ ብዘርኣይዎ ተወፋይነት ውጽኢታዊ ኮይኑ ከም ዘሎ ገሊጾም። ሓላፊ ኣሃዱ ልምዓት ማይ ከተማ ጊንዳዕ ኣቶ ስዒድ ኣድሓናን ክኢላ ቴክኒክ ማይ ኣቶ ዳንኤል ሃብተማርያምን ብጊድዮም ኣብ ቀጽሪ እቲ መወከሲ ሆስፒታል ብቐጻሊ ከጋጥም ዝጸንሐ ናይ ሻምብቆታት ማይ ምብልሻውን ከስዕቦ ዝጸንሐ ዘይተደልየ ርስሓትን ንምውጋድ እቲ ወፈራ ከም ተወደበ ብምጥቃስ ድሮ ኣብ ደረጃ ምዝዛም በጺሑ ከም ዘሎ ኣረጋጊጾም። ዝኸበርኩም ተዓዘብቲ፣ ድሕሪ ዝሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ዕጡቕ ጉጅለ M23 ኣብ ዝሓለፈ ወርሒ ሓምለ ንዝተበጽሐ ስምምዕ ምቁራጽ ተጻብኦታት ይጥሕሶ ከም ዘሎ መንግስቲ ዲሞክራሲያዊት ሪፓብሊክ ኮንጎ ከሲሱ። እቲ መንግስቲ ነዚ ዝገለጸ፣ እቲ ዕጡቕ ጉጅለ ብፍላይ ኣብ ሰሜናዊ ኣውራጃ ኪቩ ዘካየዶ መጥቃዕትታት ከም ዘሐየሎ ድሕሪ ምቅልሑ እዩ። ድሕሪ እቲ ስምምዕ ብዝተኻየደ መጥቃዕትታት ጥራይ ኣማኢት ሰባት ከም ተቐትሉን ኣሽሓት ከም ተመዛበሉን ጸብጻባት ሓቢሮም። መንግስቲ ዲሞክራሲያዊት ሪፓብሊክ ኮንጎ እቲ ስምምዕ ጠቕሊሉ ከም ተጣሕሰ ብምሕባር፣ ኣንጻር እቲ ዕጡቕ ጉጅለ ዝካየድ ወተሃደራዊ ስርሒታት ክሕይል ኣዚዙ ኣሎ። ጸጥታ ንምውሓስ ኣብ ሃገሩ ዝተዋፈረ ዓቃብ ሰላም ሰራዊት ሕቡራት ሃገራትን ንተልእኹ ዝዳረግ ኣበርክቶ ከም ዘይገበረ ዝወቅስ መንግስቲ ኮንጎ ክወጽእ ኣብ ዝሓለፈ ዓመት ከም ዝወሰነ ይዝከር። እስራኤል ትማሊ 20 ሕዳር ኣብ ሶርያ ኣብ ዘካየደቶ መጥቃዕቲ ኣየር ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ከተማ ፓልሜራ ዝተፈጸመ ደብዳብ ብውሕዱ 36 ክቕተሉ ከለዉ፣ ልዕሊ 50 ከም ዝቖሰሉን ኣብ ኣባይትን ካልእ ትሕተ ቅርጽን ከቢድ ዕንወት ከም ዝሰዓበን ሚኒስትሪ ምክልኻል ሶርያ ኣፍሊጡ። እቲ ደብዳብ በርጌስ ኣብ ዝነብሮ ከባቢ ብምክያዱ፣ ኩሎም ግዳያት ሰላማውያን ሰባት ምዃኖም እቲ ሚኒስትሪ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ሶርያ ሰራዊት ኣሜሪካ ሰፊሩ ኣብ ልዕሊ ዘሎ መዓስከር መጥቃዕትታት ሮኬት ተኻይዱ። በቲ ኣብ ክልተ መዓስከራት ዝተፈጸመ መጥቃዕትታት ንዋታዊ ክሳራታት ከም ዝወረደ ዝገለጸ ቤት ጽሕፈት ፔንታጎን፣ መልሰ ግብሪ ከም ዝወሃቦ ሓቢሩ ኣሎ። እቲ መጥቃዕቲ መቐጸልታ ናይቲ ኣብ ሶርያ ኣንጻር ግዳማዊ ምትእትታው ክካየድ ዝጸንሐ ተቓውሞታት ክኸውን ከም ዝኽእል እዩ ዝግለጽ። ኣብ ዝሓለፈ ቀረባ መዓልታት እውን ኣብ ልዕሊ መዓስከራት ኣሜሪካ ኣብ ሶርያ ተመሳሳሊ መጥቃዕትታት ተኻይዱ ምንባሩ ዝፍለጥ ኮይኑ፣ ኣሜሪካ ኣብታ ሃገር ኣብ ልዕሊ ዝርከብ ዒላማታት ኢራን ደብዳብ ነፈርቲ ከም ዘካየደት ጸብጻባት ይሕብሩ። ሩስያ ሽበራ ብምቅላስ ጸጥታ ሪፓብሊክ ማእከላይ ኣፍሪቃ ንምውሓስ እተካይዶ ጻዕሪ ከም ተሐይሎ ኣፍሊጣ። እዚ ዝተሓበረ መራሕቲ ክልቲኤን ሃገራት ብ20 ሕዳር ኣብ ዘካየዶ ናይ ቴሌፎን ዝርርብ እዩ። ፕረዚደንት ቭላድሚር ፑቲን ሃገሩ ንሪፓብሊክ ማእከላይ ኣፍሪቃ ሽበራ ንምምካት ዝሕግዛ ሰብኣውን ንዋታውን ደገፍ ከም ትገብረላ ኣብቲ ርክብ ኣፍሊጡ። ክልቲኤን ሃገራት ቁጠባውን ንግዳውን ዝምድነአን ንምድንፋዕ ከም ዝተሓጋገዛ እውን ሓቢረን። ሩስያን ሪፓብሊክ ማእከላይ ኣፍሪቃን ኣብ 2018 ወተሃደራዊ ውዕል ከም ዝኸተማ ዝጠቐሱ ጸብጻባት፣ ሩስያ ኣብታ ኣፍሪቃዊት ሃገር ኣስታት 2000 ወተሃደራት ኣዋፊራ ከም ዘላ የረድኡ። እቲ ውዕል ሩስያ ኣብ ሪፓብሊክ ማእከላይ ኣፍሪቃ መዓስከራት ክትድኩን ከም ዘፍቅድ እውን ይጥቀስ። ኣሽሓት ሰራሕተኛታት ግሪክ ወሰኽ ደሞዝን ምቹእ ናይ ሽቕለት ሃዋሁን ብምጥላብ ብ20 ሕዳር ስራሕ ናይ ምቁራጽ ኣድማ ጀሚሮም። እቶም ሰራሕተኛታት ተኸሲቱ ምስ ዘሎ ዋጋ ጸዓት፣ ምግብን ካልእ ሃለኽቲ ነገራትን ዝዳረግ ከም ዘይኮነ እዮም ሓቢሮም። ብሰንኪ እቲ ሰራሕተኛታት ጥዕና፣ ትምህርቲ፣ ህንጻን መጓዓዝያን ዘካይድዎ ዘለዉ ኣድማ፣ ብርክት ዝበለ ማሕበራዊ ቁጠባዊ ንጥፈታት ከም ተሰናኸለ ተገሊጹ። መንግስቲ ግሪክ ኣቐዲሙ ደሞዝ ሰራሕተኛታትን ዕድመ መልዕሎን እኳ እንተወሰኸ፣ እቲ ስጉምቲ ነቲ ጸገም ክፈትሖ ከም ዘይከኣለ እዮም ጸብጻባት ዝጠቕሱ። ግሪክ ልዑል መጠን ቁጠባዊ ዝቕባበ ተኸሲቱለን ካብ ዘሎ ሃገራት ተጠቀምቲ ባጤራ ዩሮ ምዃና እዩ ዝግለጽ። ኲናት ዩክሬን ናብ ተኣፋፊ ደረጃ ዓሪጉ ኣብ ዘለወሉ እዋን፣ ኣሜሪካ ነቶም ከይፈርዩን ከይለኣኹን ዝተኸልከሉ ኣብ መሬት ዝቕበሩ ነተጉቲ ናብታ ሃገር ክትልእኽ ወሲና። ዕላማ እቲ ውሳነ ገስጋስ ሰራዊት ሩስያ ንምግታእ ምዃኑ ካብ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሓቢሮም። ይኹን እምበር እቶም ነተጉቲ ኣብ ልዕሊ በርጌስ ከስዕብዎ ዝኽእሉ ጉድኣት ቀሊል ከም ዘይከውን ዝጠቕሱ ወተሃደራውያን ክኢላታት ንስጉምቲ ኣሜሪካ ይቃወሞ ከም ዘሎ ተቓሊሑ። እቶም ነተጉቲ ከይፈርዩ ዝኽልክል ሃገራዊ ሕጊ ኣብ 1997 ኣብ ኦታዋ ካናዳ ከም ተበጽሐ፣ እንተኾነ ግና ኣሜሪካን ሩስያን ከም ዘይተቐበሎ ይግለጽ። እዚ ሓድሽ ውሳነ ሳልስቲ ድሕሪ እቲ ምምሕዳር ፕረዚደንት ጆ ባይደን ዩክሬን ካብ ኣሜሪካ ዝተላእከላ ናይ ነዊሕ ርሕቀት ሚሳይል ተጠቒማ ኣብ ውሽጢ መሬት ሩስያ ከተጥቅዕ ፍቓድ ምሃቡ እዩ ዝስዕብ ዘሎ። ድሮ እውን ዩክሬን ነቲ ኣጽዋር ክትጥቀመሉ ብምጅማራ ሩስያ ኣብ ተጠቃምነት ኒውክለሳዊ ኣጽዋር ንዝጸንሓ ፖሊሲ ዝቕይር እማመ ከም ዘጽደቐት ይግለጽ። በዚ ድማ እቲ ልዕሊ 1000 መዓልታት ኣቑጺሩ ዘሎ ኲናት ካልእ ኣንፈት ይሕዝ ከም ዘሎ ክኢላታት ይጠቕሱ። ብኻልእ ወገን ኣሜሪካ መጥቃዕቲ ሩስያ ከም ዘስግኣ ብምሕባር ኣብ ርእሰ ከተማ ኪየቭ ዝርከብ ኤምባሲኣ ንግዜኡ ክዕጾ ወሲና ኣላ። ህዝባዊት ሪፓብሊክ ቻይናን ፓኪስታንን ድሕሪ 5 ዓመታት ንፈለማ እዋን ሓበራዊ ወተሃደራዊ ልምምድ ከካይዳ ምዃነን ሓቢረን። እቲ ኣብ መሬት ፓኪስታን ዝካየድ ልምምድ ካብ መወዳእታ ናይዚ ሒዝናዮ ዘለና ወርሒ ክሳብ መፋርቕ ዝመጽእ ወርሒ ታሕሳስ ክቕጽል ምዃኑ ሚኒስትሪ ምክልኻል ቻይና ገሊጾም። ዕላማ እቲ ወተሃደራዊ ልምምድ ጸጥታዊ ሽርክነት ንምዕባይን ኣብ ፓኪስታን እናዛየደ ዝመጽእ ዘሎ ተርእዮ ሽበራ ንምምካትን ምዃኑ ሰብ መዚ ምክልኻል ክልቲአን ሃገራት ሓቢሮም ኣለዉ። ህዝባዊት ሪፓብሊክ ቻይናን ፓኪስታንን ኣብ 2019 ሓባራዊ ወተሃደራዊ ልምምድ ኣካይደን ምንባረን ዝዝከር እዩ። ኣሜሪካ ኣስታት 10 ሚልዮን ዶላር ዝግመት ልዕሊ 1400 ዝተዘምተ ጥንታዊ ቅርስታት ህንዲ ከም ዝመለሰት ኣፍሊጣ። ገለ ካብቲ ቅርስታት ካብ ብሪጣንያ ብዘይሕጋዊ መንገዲ ናብ ኣሜሪካ ዝሰገረ ከም ዝኾነ እዩ ዝግለጽ ዘሎ። እዚ ኣሜሪካ ዝወሰደቶ ስጉምቲ መቐጸልታ ናይቲ ሃገራት ምዕራብ ካብ ኣፍሪቃን ኤስያን ዝዘመተኦ ጥንታዊ ቅርስታት ምምላስ ክወስድኦ ዝጸንሓ ተበግሶታት ምዃኑ እዩ ዝሕበር። ኣሜሪካን ህንድን ባህላዊ ጥንታዊ ውርሻታት ንምዕቃብ ዘኽእል ስምምዕ ኣብ ዝሓለፈ ወርሒ ሓምለ ከም ዝኸተማ ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ማእከል መስርሕ ህንጸት ዲጋ ዱርፎ 65 ሚእታዊት ከም ተጻፈፈ ተሓቢሩ። ትካል ሰብ ሰርሖ መሓወር ዓረርብ ጠለባት ስንኩላን ንምምላእ ኣበርቲዓ ትሰርሕ ኣላ። ኣብ ጀርመን ዓቕምን ብቕዓትን ኣካየድቲ ሃገራውያን ውዳበታት ክብ ንምባል ስልጠና ተዋሂቡ። ኣብ ዜናታት ወጻኢ፣ ዕጡቕ ጉጅለ M23 ስምምዕ ምቁራጽ ተጻብኦታት ይጥሕስ ከም ዘሎ መንግስቲ ኮንጎ ከሲሱ። እስራኤል ኣብ ሶርያ ኣብ ዘካየደቶ መጥቃዕቲ ኣየር ሰብኣውን ንዋታውን ክሳራታት ወሪዱ። ሩስያ ጸጥታ ሪፓብሊክ ማእከላይ ኣፍሪቃ ንምውሓስ እተካይዶ ጻዕሪ ከም እተሐይሎ ገሊጻ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም ብወገነይ ግን ሰላም።